ሚካል። ብኮኾብ ተኸስተ። ሚካል። ሰላም ዝኸበርኩምን ዝኸበርክንን ተኸታተልቲ እንዳ ሲነማ ሰመረ፣ ከመይ ኣለኹም? ንስለቲ ትህቡና ዘለኹም ርእይቶ ብሽም ተኸታተልትን ኣዳለውቲ መደባትን ሲነማ ሰመረ ከነመስግነኩም ንፈቱ። ኣብ ዝሓለፈ ካልኣይ ክፋል ተኸታታሊት ልብወለድ ዛንታ ሚካል፣ ዳንኤል ኣብ ኣርት ዴኮ ዝግደስ ዜጋ ከም ዝኾነ፣ ተመስገን ኣብ ገዝኡ ዘጋጠመ ኩነታት ከም ዝተነግሮን ኣብ እንዳ ጎረቤቱ እንዳ ቻንቹ ከም ዝሓደረ፣ ንጽባሒቱ ድማ ንስርሖም ደዊሉ ከም ዘይኣቱን እቲ ጸገም ከም ዝነገሮን፣ ሚካል ድማ ድሃይ ክትገብር ኢላ ንስርሑ ከም ዝደወለትን ከም ዘይኣተወ ምስ ተሓበረት ድማ ናብ ጎረቤት ገዝኦም ደዊላ ይመጽእ ኣለኹ ተጸበየኒ ከም ዝበለቶን ንገዝኡ ከም ዝመጸትን፣ ኣብ መወዳእታ ድማ ኣብታ ንሳ ኮፍ ኢላትላ ዝነበረት ጋዜጣ ጥቕላል ገንዘብ ከም ዝረስዐትን ምንያ ከተርክባ ኢላ ከም ዝወጸት እንተኾነ ከይዳ ከም ዝጸንሓታ ኢና ተኸታቲልና ነርና። ሳልሳይ ክፋል ተኸታታሊት ልብወለድ ዛንታ ሚካል ትስዕብ። ጭር ጭር ዝብል ጻውዒት ናይ ቴሌፎን እዩ ካብ ጥዑም ድቃሳ ኣበራበራ። መሬት በርሃው ኢሉ ጨራሩ ክዝምራ ጀሚረን ነበራ። ጸርጊ ጸሓይ ግና ሉስሉስ እዩ ዘሎ። መን እዩ ዝኸውን? በለት ብውሽጣ ተመስገን ክኸውን እንዳተመነየት። ጻዕዳ ብጃማ ብቕድሚት ግፍሕ ዝበለ ጸሊም መልጎም ዘለዎ፣ ኣብ ለይቲ ሙሉእ ነጻነት ናይ ድቃስ ዝህባ ተኸዲና ስለ ዝደቀሰት ንምትንሳእ ብዙሕ ኣይደንጉየትን። ክትወርድ ከኣ ኣስላፋ ግልህ ስለ ዝበለ በእዳዋ እርንብ ኣቢላ ሸበጥ ወድያ ሸፋሕ ሸፋሕ እናበለት ናብ ቴሌፎን ከደት። ሄሎ በለት ጎረርኣ ስለ ዝተዓጽወት ልሕትት ኢላ ኣድመጸት። ሄሎ ሚካል ዲኺ? ኣነ ክብረኣብ እየ በላ ትርንዕ ዝበለ ድምጺ ዘለዎ ሰብ። ሄይ ዳድ፣ ከመይ ኣለኻ? ማማ ከመይ ኣላ? በለቶ። ኣቦኣ እዩ ካብ ኣሜሪካ ደዊሉ። ጽቡቕ ኣለና። ኣደይ ከመይ ኣላ? ንስኺ ከመይ ኣለኺ? ኣስመራ ከመይ ረኺብክያ? እቲ ልምድኸ ገዲፍክዮ ዶ ትኾኒ? በላ። ዓባየይ ጽቡቕ ኣላ ባባ። ኣስመራ ደስ ኢላትኒ፣ ግን ክወጽእ ይደሊ ኣለኹ። ናፊቐኩም ባባ። በለቶም። ደሓን ሚካል ጓለይ፣ ኣብዚ ቀረባ ኣዋርሕ ክመጽእ እየ ዝሓስብ ዘለኹ። ኣብኡ ምስ መጻኹ ንዛረበሉ። ጥራይ ንስኺ ዝለመድክዮ ኣመል ገዲፍኪ ጽንሕኒ። በላ። ሕራይ ባባ፣ ኣስመራ እኮ ከም ኣሜሪካ ኣይኮነትን፣ ኩሉ ነገር ኣይርከብን እዩ። እወ እዛ ጓለይ፣ ጽቡቕ ኣለኺ። ርኢኺ ኤርትራ ሎሚ ነጻነት ረኺባ፣ ከም ዓለማ ኮይና መግዛእቲ ተኣልዩ ውዑይ ንፋስ ነጻነት እናስተማቐረ ስለ ዝኾነት ዘሰክፍ የብልክን። ሕራይ ዶ ሚካለይ? ነደይ ሰላም በልለይ። ቻው። ምስ በላ ለዓት ቴሌፎን ሒዛ ኣብ ሓሳብ ኣተወት። ሽዑ እያ ሚካል ነቲ ኣብ ለይቲ ዘፍርሕ ሕልሚ ዝረኣየቶ ዘኪራ፣ ደሃይ ተመስገን ከተረጋግጽ ምስ በለት፣ ናብ ስርሑ ምስ ደወለት ካብ ዳንኤል ዓርኩ እቲ ዘጋጠመ ፍጻሜ ዝሰምዐት። ብድሕሪኡ እያ ገዛ ከይዳ ክትበጽሕ ከም ዘለዋ ብሕልና ዝወሰነት። ሚካል ኣብቲ ፈለማ ዝኸደቶ እዋን ኩነታት ስድራ ቤት ተመስገን ምስ ተዓዘበት፣ ሕልናኣ ስለ ዝተተንከፈት ውሽጣ ምግባር ኣብይዋ። ስለ ዝኾነ እያ ሕልናኣ ዘቕስን ነገር ክትገብር ዘንቀለት። ዓባያ ናብ ቤተ ክርስቲያን ጸሎተን ከዕርጋ ከይደን ነበራ። ሚካል ነዚ ፈሊጣ ካብ መደቀሲኣ ወጺኣ ናብ ክሽነ ምስ ከደት፣ ውዳሰ ግርምብያለ ለቢሳ ቁርሲ ክትሰርሕ ምስ ረኣየታ፣ ገጻ ተሓጺባ ናብ ትድቅሰሉ ክፍሊ ብምእታው ክዳውንታ ቀያይራ ናብ ክሽነ ብምምላስ፣ ዓባየይ እንተሓቲታትኪ ጋሻ መጺዋ ክተፋንዎ ኢላ ወጺኣ በልያ። ኢላታ ካንሸሎ ከፊታ ንታሕቲ ወረደት። ካብ ከባቢ ገዛውቶም ቁሩብ ርሒቓ ኣብ እትርከብ ሓንቲ መዘናግዒት ኣተወት። መዘናግዒታት ኣስመራ ናይ ንግሆ ጽምዋ እዩ ዝዓስሎም። ምስ ነብሱ ክዕልልን ክዛተን ንዝደሊ ሰብ ምቹእነት ኣለዎም። ኣሳሳይት መጺኣ ተኣዚዛታ ምስ ከደት፣ ሽጋራ ኣውጺኣ ወሊዓ ካብቲ ዝኣዘዘቶ ቡን ፊት ብምባል ኣብ ሓሳብ ጠሓለት። ሚካል ዕድሚኣ 25 እዩ። ምስ ኣቦኣን ኣዲኣን ጓል 2 ዓመትን መንፈቕን ኣቢላ እያ ናብ ስደት ኣምሪሓ። ብባህሪኣ ውዒት እያ ነይራ። ናብ ኣሜሪካ ድሕሪ 2 ዓመት ኣብ ሱዳን ምቕማጣ ኣተወታ። ናብዛ መዳሕንታ ዝተቐብረትላ ከተማ ኣስመራ ድሕሪ 21 ዓመት ተመልሰታ። ካብ ትመጽእ ድሮ 1 ዓመትን መንፈቕን ጌራ ትርከብ። ኣብ መንጎ ኣትዩ ዝርብሻ ስለ ዘይረኸበት ካብ ኣትያቶ ዘላ ባሕሪ ሓሳብ መገሽኣ ኣይተመልሰትን። ኣብ ኣሜሪካ ተምሃሪት ኣብ ዝነበረትሉ እዋን ብዙሓት መሓዙትን የዕሩኸን ነይሮማ እዮም። ንእስነት ሚካል ድማ ካብዚኡ ዝጅምር። ካብ ዕለት ናብ ዕለት ጠባያ እናረቐቐ መጺኡ። ንእስነት ዕዳ ከም ዝበሃል ንሚካል ርኢኻ ትመሃር። ምስ ሓደ ኣሜሪካዊ መምሃርታ ዝነበረ ሙዚቀኛ ፍቕሪ መስረተት። ደቂ ሄዋን ህቡብነት ዘለዎ ሰብ ብጣዕሚ እየን ዘድንቓን ዝፈትዋን። ኣብቲ ቤት ትምህርቲ ብጽባቐኣ ዘይግረም ኣይነበረን። ኣፍሪቃዊት ቆርበት ዝወነነት ጸላም ዕንቂ ይብልዋ ነይሮም። ብስማ ዝጽውዓ ንማለቱ ኣይትረክብን። ጸላም ዕንቂ እዩ ነይሩ ቅጽል ስማ። ሕጂ እውን ሚካል ካብቲ ጥሒላቶ ዝነበረት ባሕሪ ሓሳብ ዘውፅኣ ስለ ዘይረኸበት ካልአይቲ ሽገራ ኣውፂኣ ወልዐት። ንገዛ ርእሱ እቲ ዝኽሪ እውን ናቱ ሓያል ዝኽራዊ ተጽዕኖ ኣለዎ። ንእስነታ ኣብ ኣዝዩ ሓደገኛ ኩነታት የእተወቶም። ሕሉፍ ሓሊፍዋ ሓሽሽ ክትወስድ ጀመረት። ምስቲ ኣሜሪካዊ ናይ ፈለማ ዓርካ ዘሕለፈቶ ፍቕሪ ዘይኮነ ጸላለ ምባል ይሓይሽ። ዕቡድ ዝኾነ ህይወት የሕለፈት። ኣብ ኩሉ መዛረቢት ኮይና ነበረት። ነታ ክብረ ንጽህናኣ ዘረከበትላ መዓልቲ እናዘከረት ከላ እያ ኣሳሳይት መጺኣ ካብ ሓሳባ ዝመለሰታ። "ንበይንኺ ዶ ገዲፈኪ?" በለታ ኣብ ጥቓኣ በጺሓ ደው እናበለት። ሚካል ነታ ሒዛታ ዝነበረት ሽጋራ ኣብ መንገፊ ሽጋራ እናጥፍአት፣ "ናው፣ ደሓን፣ ጸገም የብሉን" ኢላ ዘለዋ ሕሳብ ከፊላ ምስ ወጸት ኣሳሳይት ገሪምዋ ቀው ኢላ ካብ ምጥማት ሓሊፋ ካልእ እትገብሮ ኣይነበራን። ሚካል ስጉምታ ቅልጥፍ ቅልጥፍ ኣቢላ ገዛኣ በጽሐት። ዓባያ ካብ ቤተ ክርስቲያን ተመሊሰን ጸንሐኣ። ብጎቦ ዓይኒ እናጠመተኣ ድማ፣ "ኣበይ ደኣ ጸኒሕክ ንግሆ ምድሪ?" በለኣ ብዓይኒ ጥርጣረ። "ጋሻ መጺኡኒ ነይሩ፣ ከፋንዎ ኢለ ወፅየ። ውዳሰ ይነግረትክ እንድያ?" በለተን ሚካል ናብ መደቀሲኣ እናኣተወት። "ናውቲ ቡን ቀርብለይ ውዳሰ ጓለይ" በለኣ። ብጓል ወደን ሕጉስቲ ይኮናን። ንወደን ክንደይ ግዜ ኣምሪረን ተዛሪበንኦ እየን፣ ግን ክሰምዐን ኣይከኣለን። "ባዕለይ ክመጽእ ስለ ዝኾንኩ ተዓገሲ" እናበለ እዩ መልሲ ዝህበን። ሚካል ሕጂ እውን ካልእ ክዳን ቀየረት። ንዓይኒ ዝምስጥ ደስ ዘብል ሕብሪ ዘለዎ ዘመናዊ ናይ ሞዴሊስት ክዳን ህስስ ዝበለ ሕብሪ ፍርቂ ሕቖኣን ኣጥባታን ዘይሽፍን ንመዓንጣኣ ፈልዩ ዘውፅእ ጽብብ ዝበለ ንጎልኣ ኣጉሊሑ ዘርኢ ስረ ብጸጋማይ ኢዳ ቦርሳ ኣንጠልጢላ ናብ ኮሪደር ወጸት። ሚካል ናብ ዓባያን ውዳሰን ዘለዎኦ ቀረበ ምባል ንዓባያ ብሓውሲ ፍርሒ ዘለዋ ኣጠማምታ እናጠመተት፣ "ከተማ በጺሐ ክምለስ እየ ዓባይ ሕራይ?" ኢላ ናብ መኪና ኣምርሐት። ውዳሰ ማዕጾ ክትከፍተላ ተንሲኣ ኸደት። ዕድመ ዝደፍኣ ዓባያ ቀያሕ ማእከላይ ርጉዲ ዘለዎ ነብሲ ኣለወን። ጓል ወደን ካብ ኣሜሪካ ካብ እትመጽእ ልዋም ድቃስ ደቂሰን ኣይፈልጣን። "ደላይ ክግበር ጓለይ፣ እንታይ ክብለክ ወሪድኒ?" በለኣ ዓባያ ድሌተን ክሰምረለን ብውሽጠን እናጻለታ። ሞተር ኣልዒላ ዝተበገሰት ሚካል ናብ ውዳሰ እናጠመተት፣ "መልእኽቲ ተቐበለለ ኢኺ" በለታ። ውዳሰ ዝተዋህባ ትእዛዝ ኣብ ግብሪ ከም እተውዕሎ ዝሕብር ናይ ሕራይ ምልክት ርእሳ ነቕነቐት። ሚካል መኪና ብናይ ድሕሪት ማርሻ ካብ ካንሸሎ እናውፅአት ብተፈጥሮኣዊ ጽባቐ ውዳሰ ጨው ዘለዎ ቅብኣ ዘይተሓወሶ ብውሽጣ ተደነቐት። ሚካል ብልክዕ ቆጸራ ነይርዋ እዩ። ካብ ኣሜሪካ ካብ ትመጽእ ብዙሓት ሰባት ተላለያ እያ። ኣብቲ ፈለማ እኳ ቁሩብ ናይ ቋንቋ ጸገም እንተነበራ፣ ድሓር ግን ቋንቋ ኣዲኣ ብምዃኑ ንኽትለምዶ ግዜ ወሰደላን። ብድሕሪኣ ተመስገን ከይድውል ጥርጣረ ሓደራ። ምኽንያቱ ኣብ ገዝኡ ኸይዳ ዝገደፈቶ ገንዘብ ምስ ፈለጠ ንኽሓትት ከም ዝድውል ግምት ነበራ። እንታይ እሞ ክዓብስ? ካብ ምዕራባውያን ዘጥረየቶ ልምዲ ኣብ ጉዕዞ ህይወታ ዓንቃፊ ምዃኑ ኣይሰሓተቶን ዘላ። ብፍላይ ናብ ኤርትራ ካብ እትመጽእ ጀሚራ ስሩዕ ቅርጽን ልምድን ባህልን ዘለዎ ህዝቢ ስለ ዝኾነ ኣዝዩ ኣሸጋሪ እዩ ንዓኣ። ብዓቢኡ ነቲ ልዕሊ ነብሳ እተፍቅሮ ተመስገን ከይትኸስሮ ዓቢ ስግኣት ኣለዋ። ተመስገን ንዘለዋ ናይ ወልፊ ልምዲ ከም ዘይፈልጥ ስለ እትፈልጥ ምስኡ ቆጸራ ኣብ ዝህልዋ ብዙሕ ጥንቃቐ እያ ትገብር። ንውሕ ዝበለ ግዜ ምስኡ ናይ ምጽናሕ ተኽእሎኣ ኣዝዩ ጸቢብ እዩ። ሚካል ኣብ ቦታ ቆጸራ በጽሐት። ካራቨል ሆቴል እዩ ነይሩ ቆጸራኣ። ብዘመናዊ ቅዲ ህንጻ ብ1945 ዓመተ ምህረት ዝተሰርሐ ሆቴል እዩ። ካራቨል ንእሽቶ ናይ ጥንቲ መርከብ ወይ ጋንጽላ ማለት እዩ። ብህስስ ዝበለ ጻዕዳ ብክባዊ ቅርጺ ዝተሸፈነ መብራህቲ ዝወቀበ ካራቨል ብፍላይ ንፍቑራት ተመራጺ ምዃኑ በቲ ትዕዘቦ ትዕዝብቲ ንምግማት ኣይትሽገርን ኢኻ። ሚካል ኣቐድም ኣቢላ ስለ ዝመጸት ንበይና እትው ኢላ ንጸጋም ብምዕጻፍ ኣስካላ ወሪዳ ኣብ ትሕቲ እታ ናይ ቀደም መርከብ ኣብ ባሕሪ እተንሳፍፍ ኣብ ፍሬም ዝኣተወት ስእሊ ኮፍ በለት። ኣሰላፊት መጽያ ብናይ ኣኽብሮት ድንን ድሕሪ ምባል "እንታይ ክእዘዝ?" በለታ። ኤርትራውያን ኣሳሰይቲ ብጣዕሚ ምቕሉላት እየን። ኣብ ስራሕ ትሕትና ምግባር ቀንዲ መምርሒ ህይወት ምዃኑ ይፈልጣ እየን። "ሓንቲ ቢራ ኣምጽለይ ባ?" በለታ ሚካል እውን ብትሕትና። ንሳ እውን ኣገልጋሊ ክቡር ተገልጋሊ ከኣ ማዕሪኡ ምዃኑ ትፈልጥ እያ። ንካራቨል ሆቴል ብዓይና ክትኮላ ጀመረት። ንሕሉፍ ህይወታ ዘዘኻኽርዋ ኣሳእል ኣብ መንደቕ ናይቲ ውቁብ ገዛ ሪኣ ድማ ብሓሳብ ናብ ኣሜሪካ ገሸት። ኣብቲ መናድቕ ዝነበሩ ስእልታት ኣብ ፊታ ብጻዕዳ ሕብሪ ናይ ቀደም መስራቲ ካራቨል ሆቴል ነፍስሄር ኣብርሃ ደበሳይ ቀው ኢላ ብምጥማት ናብ ጸጋም ወገን ዘሎ ባንኮ ናይቲ ሆቴል ክሳዳ ዞረት። ሰድያታት ብቐይሕ ጨርቂ ዝተሸፈኑ እዮም። ሚካል ምስ ኣሜሪካዊ ሙዚቀኛ ዘሕለፈቶ ዝኽርታት ኣብ ቅድሚ ዓይና ቅጅል በላ። ኩሉ ባህርያታ እውን ካብ ምዕራባውያን ዝፍለ ኣይኮነን። ኣብዚ ሓሳብ ኣትያ እንከላ ሓደ ጸሊም ሕብሪ መልክዑ ሓጺር ረጒድ መንእሰይ ጸጉሪ ርእሱ ለጻይ ኣብ ነብሱ ዝጠበቐ ማልያ ንቐላጽሙ ዘርኢ ኣብ ቀላጽሙ ውቃጦ ዘለዎ ጅንስ ስረ ዝገበረ ናብ ኣገጹ ኣስካላ ወሪዱ ክመጽእ ምስ ረኣየቶ ፍሽኽ በለት። ሚካል ሽጋራ ወሊዓ ነበረት። ብዘይካ ንተመስገን ንዕኡ ዝፈልጡን እንተዘይኮይና ብኻልእ ብዙሕ ትሓስበሉ ኣይኮነትን። ብዓቢኡ ኸማን ንሳ ኣላቶም። "ኦ ሚካለይ፣ ብዙሕ ኣጸቢየኪ ዶ?" በላ ፍሽኽ እናበለ። "ናው ኣይደንጓኻን ቴዲ፣ ኣነ እውን ሕጂ እየ መጽየ" በለቶ ነታ ዝወላዓታ ሽጋራ ስሕብ ኣቢላ ኡፍ እናበለት። "ነዞም ስእልታት እናረኣኺ ዝዓበኽሉ ዓዲ ዶ ክትዝክሪ ጸኒሕኪ?" በላ ቴድሮስ ብመንጽራ ኮፍ እናበለ። "እወ፣ እንታይ እሞ?" ኢላ ድብን ዝበለ ክምስታ ኣርኣየቶ። ምስኡ ተሕልፎ ህይወት ኣብ ቅድሚ ዓይና ቅጅል እናበላ። ቴድሮስ እውን ቢራ ኣዚዙ ሽጋራ ወልዐ። "ተሰነይ እንደ ገይሸ ቀኒ ማሪዋና ዝበሃል ኣብ ኣስመራ ስኢነ ኣብኡ ኣሎ ዓርከይ ሱዳን ዝመላለስ ረኺበልካ ኣለኹ ስለ ዝበለኒ ንዓኻ ክብል በጺሐ መጽየ። ክገርመኪ ገንዘብ ከማን ኣይሃብክዎን ዘለኹ" በላ። "ደሓን ብዛዕባ ገንዘብ ደኣ ኣይትሸገር" ኢላ ካብ ቦርስኣ ዕኹልል ዝበለ ገንዘብ ምስ ቀበለቶ ዘረባኣ ብምቕጻል፣ "ሕጂ ናበይ ኢና ክንከይድ?" በለቶ። ቴድሮስ ኣብ ዝኾነ ቦታ ክኸይድ ዝኽእል ሰብ እዩ። ንዕኡ ዘገድሶ ገንዘብን ኬፋትን ጥራይ ስለ ዝኾነ። "ኣብ ድላይኪ ሚካለይ፣ ወላ ጠፈር በልኒ ቁሩብ እየ" በላ ናይ ንሓሶት ክምስታ እናርኣየ። "በል ደቀምሓረ ኢና ክንከይድ። ደቀምሓረ ኬፍ ዘለዋ ከተማ እያ ክብሉ ሰሚዐ ኣለኹ። ባጽዕ ከረን ኬድና ኢና፣ ንሎሚ ኸኣ ደቀምሓረ ክንከይድ ኢና" በለቶም። ዘለዋ ዘይተኸፍለ ሕሳብ ከፊላ ተተሓሒዞም ወጹ። ቴድሮስ ንሚካል ኣብ ለይታዊ ትልሂት እዩ ከም ሰብ ተላልይዋ። ኣብ ገጀረት ንእሽቶይ ዝተደኮነ ዋርሳይ መዘናግዒ ማእከል እዩ ነይሩ። ብሕብራዊ መብራህታት ምሊሕ ምሊሕ እናበለ የዒንትኻ ዝደጉሕ ዘለዎ ዋርሳይ ንመልክዕ ሰብ ኣደናጊሩ ዘርኢ ስፍራ ዕቡዳት እዩ። ሚካል ምስ መሓዙታ፣ ቴድሮስ ድማ ምስ ዓርኩ እዮም ነይሮም። ሚካል ሮዝማን ሽጋራ እያ ትሰቲ ነይራ። ቴድሮስ ዝወላዕ ሽጋራ ግን እቲ ካብ ኣዛዓጉግ ትኪ ብኣፍንጫኣ ኣትዩ ንኣእምሮኡ ቀስቂሱ ብዝኽሪ ንድሕሪት ክመልሳ ግዜ ወሰደሉን። ሚካል ካብቲ ፍሉይ ባህሪ ንትደልዮ ነገር ንምርካብ ሕፍረት ዝበሃል ፍጹም የብላን። ዘድልያን ትደልዮን ኣጸቢቓ ትፈልጥ ዓይነት ሰብ እያ። "ካብዛ ሒዝካያ ዘለኻ ደኣ ዘይተስሕበኒ" በለቶ። ቴድሮስ ጋን ኮይኑዎ ቀው ኢሉ ክጥምታ ድሕሪ ምጽናሕ፣ "ኮፍ በሊ" በላ። ነታ ሒዝዋ ዝነበረ ማሪዋና ብሓባር ተቐባቢሎም ተደሰቱላ። በዚኡ ዝጅምር ሌላ ናይ ክልቲኦም። ሚካል ናብ ከምዛ ዓይነት ኩነታት ዘእትዋ እንተሎ ናይ ኣተዓባብያ ጉዳይ እዩ። ሓደ ባህሊ ናይ ሕብረተሰብ ስሩዕ ኣካይዳ እንተዘይብሉ ኣንፈቱን መጻኢኡን ውሑስ ኣይኮነን። ብኡ መንጽር ከኣ ክብርታቱ ይጎድል። ኣብ ኣሜሪካ ስለ ዝዓበየት ጽልዋ ናይቲ ሕብረተሰብ ስለ ዝነበራ እያ ናብዚ ሓደገኛ ሳዕቤን ዘለዎ ዝኣተወት። ብልክዕ ንእስነት ፈታኒ መድረኽ ምዃኑ ዘይከሓድ ሓቂ እዩ። ንእስነት ከየስተማቐርካ ክሕለፍ ዘይብሉ ሓደ ካብ ገጻት ህይወት ምዃኑ እያ ሚካል ካብ ምዕራባውያን ዝወረሰቶ። ፈውሲ ንሱ ከይኮነ ኣይተርፍን ካብ ዕብዳንን ፈንጠዝያን ዓለም ዘይወጸት ዘላ። ጻዕዳ ቶዮታ ኮሮላ ኣብ መዐደሊ ነዳዲ ብሎኮ ጎዳይፍ ደው ኢላ ነዳዲ ድሕሪ ምምላእ ጉዕዞኣ ናብ ከተማ ደቀምሓረ ጀመረት። ካብታ መኪና ዝስማዕ ዝነበረ ሙዚቃ ተንቀሳቓሲት ቤት ሙዚቃ ኣምሲልዋ ነበረ። ካብ መጠን ንላዕሊ ዓው ኢሉ ነበረ። ንኩባንያ ህንጻ ኣስቤኮ ከም ንፋስ ሽው ኢላ ሓለፈቶ። መንገዲ ደቀምሓረ ሰጥ ዝበለ ጥውይዋይ ዝበዝሖ እዩ። ንሓደጋ እውን ደሓን እዩ። መሬት ብቐጠልያ ሕብሪ ተሸፊኑ ነበረ። ብዓይንኻ ርኢኻ ኣይትጸግቦን። ደቀምሓረ ብደቡባዊ ምብራቕ ካብ ኣስመራ 40 ኪሎ ሜትር ርሒቓ ትርከብ። ንሚካልን ቴድሮስን ዝሓዘት ጻዕዳ ቶዮታ ብማእከላይ ናህሪ እናተጓዕዘት ዓዲ ሓወሻ ኣተወት። "ቴዲ?" በለት ሚካል ፍጥነት መኪናኣ እናቐነሰት። ቴድሮስ ብዓይኒ ኣድናቖት እናጠመታ ናይ ኣቤት ምልክት ርእሱ ነቕነቐ። "ደቀምሓረ ብዕላል ጥራይ እየ ዝፈልጣ። ሰባት ከድንቕዋ ሰሚዐ ኣለኹ" ኢላ ሽጋራ ወለዐት። ብመስኮት የዒንቱ ልኢኹ ዝነበረ ቴድሮስ ነቲ ኣብ በረኽቲ ጎቦታት ተደኪኑ ዝነበረ ግመ ጻዕዳ እምኒ ኣስሒት ዝበዝሖ ጎቦታት እናተዓዘበ እዩ ዝኸይድ ነይሩ። ሚካል ዘረባኣ ቀጸለት። "ብመኪና እንጆይ ክትገብር ካብቲ ዝብርሃኒ ነገር እዩ" በለቶ ሚካል ብመስኮት ትኪ ኡፍ እናበለት። ንፋስ ፈሽፈሽ ይብል ስለ ዝነበረ ጸጉራ ፊልፊል በለ። "ኣነ ግን ካብ ኣስመራ ዝውጻእ ኮይኑ ይስምዓንን እዩ። ስለ ዘፍቅረኪ ግን ድሌታትኪ ከማልእ ኣለኒ። ንስኺ ዝፈተኽዮ ኣነ ከመይ ኢለ ዘይፈትዎ?" በላ ክምስ እናበለ። ብውሽጡ ዘሰላስሎ ዘሎ ግን ካልእ በለጻዊ ሓሳብ እዩ። ካብ ሚካል ብዙሕ ገንዘብ እዩ ረቢሑ ዘሎ። ንሱ ብዘይካ ረብሓ ካልእ ዋኒን የብሉን። ሓልዮት ዝበሃል ኣብ ልቡ ቦታ የብላን። ካብቶም ጨካናት ዓይነት ሰብ እዩ። ሚካል ንቴድሮስ ኣብ ሓድሽ ዓመት 10 ግራም ወርቂ ካቴና ናይ ክሳድ ከም ህያብ ዝሃበቶ ኣብ ክሳዱ ኣሲርዋ ኣሎ። ንዓድታት ዝግብን ወቐርትን ዓደርዓዳን ብማዕዶ ጠሚቶም ደቀምሓረ ኣተዉ። ደቀምሓረ ቆራሪት ከተማ እያ። ኣብ መጀመርያ ክትኣትው እንከለኻ ንጸጋም ዘለዉ ሓደሽቲ ህንጻታት ጽባቐ ናይታ ከተማ ግርምቲ ምዃና ይሕብሩኻ። ንየማን ዘሎ ሰፊሕ ጎልጎል ብዘራእቲ ተሸፊኑ ሓምላይ መሲሉ ነበረ። ቀንዲ መስመር ጽርግያ ኣስመራ ሰንዓፈ ሒዞም ብጎኒ እንዳ ኣባ ሓበሽ ኣቢሎም ናብ ደቀምሓረ መዕረፊ ጋይሽ ኣበሉ። ደቀምሓረ ክልተ ዝኣንፈቱ ዓይነት ጎደናታት ብፕላን ዝተሰርሑ ንየማን ጸጋም ዝወስዱ ጎደናታት ኣለዋ። ናብ ሬስቶራንት ናብ ውሽጢ ብምሕላፍ ኣብ ጽምው ዝበለ ቦታ ኮፍ በሉ። ኣሳሳይት ተኣዚዛቶም ከደት። ሚካል ዝረኣያ ዘሎ ጽምኣት ህዋሳታ ይኹን ስምዒታ ከተዐንግል እዩ። መግቢ ተበሊዑ ምስ ተላዕለ ቢራ ሓደ ክልተ ክብሉ ጀመሩ። ቴድሮስ ካብ ጅብኡ ባኮ ናይ ክርቢት ኣውጺኡ ኣብ ጻዕዳ ወረቐት ማሪዋና ብምጥቕላል ብምራቕ መልሓሱ ኣተርኪሱ ወለዐ። ምጥጥ ምጥጥ ኣቢሉ ንሚካል ኣቐበላ። ንሳ እውን ብጊድኣ ምጥጥ ኣቢላ ሃበቶም። ኣእምሮ ክልቲኦም ብዛዕባ ካልእ ሓዳስ ፈንጠዝያዊት ዓለም ክሓስብ ጀመረ። ዓለም ኣብ ትሕቲኦም ትመሓደር ዘላ መሰሎም። ሚካል ገጻ ዝያዳ ጽቡቕነታ ደስ ደስ ኢልዋ ነበረ። ስምዒታ ኣብ ጥርዚ በጺሑ ካብ ቁጽጽራ ወጻኢ ምስ ኮኑ ተተሓሒዞም ናብቲ ግዜያዊ መዕረፊ ክኾኖም ዝሓዝዎ ክፍሊ ኣተዉ። ንሰዓታት ዝኣክል ተዓጽዮም ፍቕሪ ድሕሪ ምስራሕ ነብሶም ተሓጺቦም ናብ ኣስመራ ተመልሱ። ኣብ ደቀምሓረ ምስ ቴድሮስ ሕጉስ ህይወት ዘሕለፈት ሚካል ናብ ገዝኣ ሰዓት 9:30 ናይ ምሸት ኣተወት። ዓባያ ደቂሰንን ዘለዋ ንኻልኣይ ግዜኣ ነብሳ ተሓጺባ ኣብ መደቀሲኣ ኣትያ ብጃማ ናይ ለይቲ ተኸዲና ክትድቅስ እናበለት እንከላ እያ ውዳሰ መጽያ ተመስገን ዝበሃል ሙሉእ መዓልቲ ክድውል ውዒሉ ዝበለታ። ህርመት ትርግታ ልባ ልዕሊ ንቡር ክወቅዕ ጀመረ። እስትንፋሳ እውን ቁርጽ ቁርጽ ክብል ጀመረ። ነቲ ትሕጉስ ዝወዓለቶ ኣእምሮኣ ዝዓገበሉ ህይወት ዘራጊቶ ኣተዎ። ድኻም ስለ ዝነበራ እያ ክትድቅስ ትዋደድ ነይራ። ግን ከመይ ጌራ ትደቅስ? ዘየደቅስ ነጊርዎም ድቅስ ይሓድሩ ኮይኑዋ ነበረ። እቲ ዝዓበየ ነገር ንተመስገን እንታይ ኢላ ተመኽንየሉ እዩ። ኣብ ደንደስ ጸድፊ ዘሎ ፍቕሪ እዩ ብዘይብኡ። ብዙሕ ጥንቃቐ እናገበረት ክትብድሆ ግን ኣይከኣለትን። ንዕግበት ነብሳ ክትብል ብዙሕ ዓይነት ጌጋታት ትፍጽም ኣላ። ጽባሕ ከዕንውዋ ከም ዝኽእሉ እናፈለጠት ብልምድታት ኣእምሮኣ ተሸፊንዋ ኣሎ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ሚካል ዘርእስታ ልቢ ወለዳዊት ዛንታ ሳልሳይ ክፋል ኣብዚ ክንዛዝም ኢና። ምርኻብና ኣብ ራብዓይ ክፋል እዩ ክኸውን። ከም ወትሩ ኣብ ኮመንት ርእይቶኹም ምስፋር ኣይትሕመቑ ኢኹም። እሞ ኣብ ዘለናዮ ሰላምን ጥዕናን።